سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓነ እግዚአብሔር ይመስገን። ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኳ ዛንታ ናባኹም ሂዝያ ቀሪበ ኣለኹ። ገና ድማ ቅድሚ ናፍቲ ዛንታ ምባለይ ነስ ቻናል ሳብስክራይብ ዘይገበርኩም ሰባት እንተዳ ሃሊኹም ነስ ቻናል ሳብስክራይብ ብምግባር ነስ ዛንታ ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ ምክትታል። ኩለ ደብዝ መረጽክዎን ኣብ ዝደለኽዎን ግዘ ዘይኮነስ ከም ፍቓድ ፈጣሪየ ኣብታ ንሱ ዝሓሰበለይ መዓልቲ ነዚ ዓለም ዝተቐላቐልክዋ ወለደይ እውን ከምኡ ጓል ክትኸውን ኣለዋ ኢሎም ተረጊጾም ዘይኮኑ ወሊዶምንስ ፈጣሪ ዝሃቦም እዮም ተቐቢሎም። ኣነ እውን ከምቲ ዝበልክኹም ፈቒደ መሪፀ ብዘይ ምዃኑ ዝተወለድኩሉ ንእሽተን ካብ ከተማ ውፅእ ኣብ ዝበለ ከባቢ ገጠርየ ተወሊደ። ግን ከዓ ከምቲ መብዛሕቲኦም ደቂ ገጠር ዝሓልፍዎ ህይወት ኣይኮንኩን ሓሊፈ። ማለተይ ወዲ ገጠር እንትበሃል ናብ እምሮና ዝመፀልና ነገር ርስሕስሕ ዝበለ ዘይተመሓረ ገለ እናተባሃለዩ ዝሕሰብ። ኣነ ግና ካብዚ ብተጻራሪኡ ከም ድላየይ እናተመሓርኩ ዝደለኹ እናተኸደንኩን እናረገጽኩን እየዓብየ። ብልክዕ ኣብ ከባቢና ሕፅረት ፀገም ቤት ትምህርቲ ብምንባሩ ትምህርተይ ንኽመሓር ናይ ከባቢ 2 ሰዓት መንገዲ ብእግሪ እናተጓዓዝኩ ናብ ከተማ ዝርከብ ቤት ትምህርቲ እየ እናኸድኩ ተማሂረ። በቲ ዘጋጠመኒ ፀገምን መሰናኽላትን ከይተበዳሕኩውን ንትምህርተይ ልዑለ ድህቦ እናሃብኩ ብፅቡቕ እናተኸታተልኩ ካብ ዓመት ናብ ዓመት ውፅኢተይ ልዑል እናምጻኹ ናይ ሃይስኩል ማለተይ 12 ክፍሊ ትምህርተይ ብፅቡቕ ወዳእኹ። ንኽመሓር ወለደይ ብጣዕሚ ልዑል ድጋፍ ይህቡኒ ስለ ዝነበሩ ናይ 12 ትምህርተይ ወዲአ ናብ ዩኒቨርሲቲ ንምኻድ ብሞራልን ብገንዘብን ሓገዙኒ። ሽዑ እውን ንመጀመርያ ግዜ ካብ ወለደይ ርሒቐ ተፈልየ ዘይፈልጥ ዝነበርኩስ ብሰንኪ ትምህርቲ ተፈለኹ። ህይወት ናይ ዩኒቨርሲቲ ክንድቲ ዝፈራሕክዎን ዘካበድክዎን ኣይኮነን። ጸኒሑኒ ትምህርቲ እውን ደሓን ግዲ ኮይነ ናብራ ዩኒቨርሲቲ ብዙሕ ኣይከበደንን። ሓላሓሊፉ ወለደይ ካብ ምንፋቕ ወፃኢ ደሓን እየ። ግን ድሕሪ ግዜ ብዙሕ ንወለደይ ከይናፍቕ ብሕታውነት ንኸይስምዐኒ ዝገብር ነገር ተፈጠረ። ንሱ እውን ኣብ መንጎ ትምህርተይ ምሳይ መማህርቲ ምስ ዝኾነ ሓደ ንውሕ ኢሉ ምልኩዕ ወዲ ተላለኹ። ምስኡ እውን ሓደ ኣሳይመንት ብሓደ ክንሰርሕ ስለ ዝተዋሃበና ኢና ተቐራሪብና። ካብኡ ብምቕጻል ንሱ እውን ከማይ ትምህርቱ ደሓን ስለ ዝነበረ ክንረዳዳ ብሓደ ክንጽንዕ ብዝኾነ ሰበብ ኢና ተቐራሪብና። ኣብ ጉዕዞ ትምህርትና እውን ብዙሕ ግዜ ብሓደ እንትነሕልፍ ዝያዳ እናተቐራረብና ካብ መማህርቲ ናይ ልቢ መሓዙት ካብ ናይ ልቢ መሓዙት ናብ ሕውነት ካብ ሕውነት እውን ቀስ እናበልና ርክብና ናብ ፍቕሪ ዕቢና መንጎ ትምህርትና ፍቕራዊ ርክብ ጀመርና። ብፍጹም ምትሕልላይን ምትእመማንን እውን ኣብቲ ዝነበርናሉ ግቢ ንኹሉ ብዘቕንዕ መልክዑ ፍቕራዊ ርክብና ንኣስታት 4 ዓመት ሙሉ ምንም ዘይጎደሎ ኮይና ድሕሪ ምጽናሕ ትምህርትና ብምውዳዕና ክልቴና ብልዑል ውፅኢት ተመረቕና። ድሕሪዚ ንሱ ስኮላርሽፕ ስለ ዝቐንዖ ናብ ኣሜሪካ ከም ዝኸድ እንትሰምዕ ክልቴና ብጣዕሚ ሓረቕና። ግና ከዓ ምኻዱ ናይ ቀጻሊ ሕልምና ናይ ቀጻሊ ህይወትና ንምስኻእ ስለ ዝነበረ ኣነ እውን ብንብዓት ከተኣጓጉሎ ስለ ዘይከኣልኩ መጨረሻ ግዜ ድራር ክንበልዕ ተቋፂርና ተራኸብና። እሞ ድሕሪ ድራር ኣነ ንኡኡ ከም ዝጽበእ ንሱ እውን ንዓይ ከም ዝጽበእ ቃል ተኣታተና። እሞ ንቓልና መሐተሚ ዝኾን ድማ እታ ዕድመ ልክዐይ ሓለያ ዝጸናሕኹ መግለፂተይ ክብረይን ዝኾነት ድንግልና ይሓብክዎ። ንሱ ናብ ኣሜሪካ እንትኸይድ
أنا خأنا عرفتي نابن داولة دي جزاب مخاج جزي يحلف تفكاري ون ولا بعكل كابين ترحقه بسلك جن مشت يزد ولا لي بزعبا بزوح نعللنا ون نعلل نسحق نتعوت بزوخنا تاتون فقرنا كم معلتنا معلتي إنا زيادة تنكره إنا تنكره أنت متى كلتينا حقو سات كوينا جنا خاء كمتي كابسول ترى زبحال نجر عمنجوز خونة صبغ نجر حمع نجر سلزي السعن نفقرنا فتنا زخون فتنا ترحون زي كونس كفل علي الناس خلقات أم تفترة نسون بقايو أبوي حدا معلتي تسويعو تمرتي سلز ودعخو أدمي ونا دفعخو سلز خرزلخو تمرقو خمزلاني نجروني نعي سمر أود تبعتي ون أنا ولد مسبلكو أبوي نبون قال كم استعتاتو نناي مصبع قلعة من باري وسيخو نجروني أنا خا كزارب قدن سلزخونني زفكرو نسوون كابلبو زفكراني ومن زخونه كمزلاني نزي زمت عليك مرقو خمزي دلي نبوي ترجيت أتزاربا كغبز أنت فتن أنت نسوقنا نحسابي بفجم قبلك علن أكواد عس نعي زقبز أن نجر تزاريوني نسون نتزمت علي نايمت وعودي أنت زي تمرقيو كحدام قالوا عطافي تباهلو كتصواع سلا زي دلي عرسو خمسة طفة أبوي نكيروني بسنة بوي بسانة ጭካነ ነውን በጣም ደንገጽኩን ተገረምኩን ግና አቦዩ ምንም ገብረ ይخእልን አቦይ አብይ ልብ ድኻም ኣለዎ እንተ ቀይመዮውን ልብ ድኻሙ ኸይትልዓሎሞ ከይመውት ይሰግእ ብስሩውን ናይ ቦይ ቃል ከይጥሕስ ይለምበር በጣም ዝኸብደን ነገር እንተሓለወ ንሱን አይ ዝገብረለይ ዝነበረ ሓልዮትን ፍቅርን ዝደልዮ እናማለአ ስለ ዛዕቤኒ ቃሉ ጥሒሰ ቃል ከጥሕሶ ይክተለኹን ሕዝውን ነተቦይ ዝብለኒ ዘሎ ወዲ ከምርኦ እቲ ብጣዕሚ ዘፍቅሮን ዘፍቅረንን ብሕሱን ፍቅሪ ድንግልና ይዝሓብክዎ ወዲ እንታይ ክብሎ ነዝውን ስለ ዘፍቅሮ ንናይ ቦይ ቃል ሻላይለ ነቲ ዘፍቅሮ ከይጽበ እቲ ሓደ እንኮቦይ ዓርሰይ ከጥፍእ እየ ይብለነሎ በዝውን ኣብ መጻበብ ኣቴ ተሸጊረ ይርከበለኹሞ ናይ ሰብ ጸገምውን ብሰቢ ዝፍታሕ በጃኹም ኣሕዋተይ ከሽግረኩም እንታይ ክገብር ከም ዘለኒ ምኽርኩም ሓቡኒ ምኽርኩም ካባኹም ይጽበለኹም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ነዚ መስል ነይሩ ኣብ ዛንታ ሓሳብ ርእይቶን ተዳሓሊኩም ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነስ ቻናል ሓድሽቲ እንድሕር ዳሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ቻው